You're with SBS Radio. ሰማዕትና፣ ሰማዕቲ ሬድዮ SBS፣ ሎሚ ዕዱምና ሳልሕ ጆሃር ቃዲ እዩ ምሳና ዘሎ። ብዛዕባ ኣብ ወፃኢ ዝሕሰብ ዘሎ ንኣብ ወፃኢ መንግስቲ ምምስራት ዝብል ሓደ ተበግሶታት ንሰምዕ ኣለና ኣብዚ ቅሩብ እዋን። እሞ ንምንታይ እዩ፣ ብኸመይ ክምስረት፣ እንታይ ዕላማ ዝገበረ እዩ፣ በዓል መን እዮም ክሳተፍዎ ዝብሉን ካልእ ምስኡ ዝተኣሳሰር ሕቶታት ክምልሰልና እዩ። ኣቶ ሳልሕ፣ ከም ወትሩ ዕድሜና ኣኽቢርካ ንሓቶ ሕቶታት ክትምልሰልና ፍቓደኛ ስለ ዝኾንካ ኣዝየ የመስግነካ። Sure, anytime፣ ኣብ ዝኾነ ግዜ። ሕራይ፣ እሞ ናብቲ ንምንታይ እዩ ኣብ ወፃኢ መንግስቲ ክምስረት ተደልዩ ኣብዚ እዋን እዚ? በዓል መን እዮም ካበገስቱ ነዚ ጉዳይ? እስኪ ሕፅር ኣቢልካ ድሕረ ባይታ ናይቲ ተበግሶ ንገረና። ኣብ ውሽጢ ጥዑይ መንግስቲ እንተዝህልወና እኮ እዚ መድለየን ነይሩ። እቲ ምኽንያት መመስረቲኡ መንግስቲ የብልናን፣ እቲ ጉዳይና ዘሰላስለልና የብልናን። እቲ ንኸዶ ዘለና ኣካይዳ ከዓኒ ክሳብ ክንዲ ዘዕግብ ኣይኮነን። ዓመታት ጌርና ብዙሕ ስጉምቲ ክንከይድ ኣይከኣልናን። ግን እሱ ኣይኮነን እቲ ቀንዲ ነዚ ነገር እዚ ዘምፅኦ። እንታይ መስለካ፣ ከምዚ ዓይነት፣ ከምዚ ሕጂ ንሓልፎ ዘለና ውግእ ወይ ገለ ክፍጠር ከሎ ናይ ነፍሱ ዝኸኣለ ዳይናሚክስ ዝፈጥር እዩ። ንኣብነት ኣብ 98 ዝተገብረ ውግእ ናይ ባድመ እንድሕር ርኢኻ፣ ምስ ተወደአ ኣብ 2000 ዓብይ ከምዚ ምንቅጥቃጥ መሬት እዩ ነይሩ። እቲ ፖለቲካዊ ኩነታት ናይ ኤርትራ፣ G15 ዝበሃል፣ G13 ገለ መለ ካብ ምንቅስቃሳት ሽዑ ዝመፀ እዩ። ምኽንያቱ እቲ ውፅኢት ናይቲ ዝግበር ውግእ ደሓር ኢኻ ዝርዳእካ፣ ፀኒሑ እዩ። እቲ ውግእ ምስ ሓለፈ፣ ፀብፃብ ምስ ተገብረ፣ ጉድኣትካን ጥቕምኻን ምስ ሰለሌኻ ሽዑ ኢኻ ትንቀሳቐስ። ህዝቢ ኤርትራ ከምኡ ረኺብዎ። እቲ ፖለቲካና ክሳብ ክንዲ ምንታይ ከም ንድሕሪት ከም ዝተመልሰ ከዓ ኩላትና ንፈልጦ እዩ። ሕጂ ከዓኒ እዚ ዝሓለፍናዮ ናይ 30 ዓመት እኩብ ኣብ ዳርጋ ምትኳሱ ዝበፅሐ ይመስል ነይሩ። ኣብዘን 2 ዓመት እዚአን ከዓኒ እንዳኸፍአ ከይዱ። ሕጂ ኩሉ ሰብ ጥቕሚ ኣለዎ። ከባቢና ኮይኑ እቲ ናይ ዓለም ሓይልታት ጥቕሚ ኣለዎም ኣብቲ ቦታ በብናቶም። ሕጂ እዚ ንሰምዖ ዘለና ነገራት ዘየደስት ኮይኑ፣ ምክንያቱ ይእለመላ ኣሎ እቲ ዓዲ። ከምዚ ናይ በዓል ቤቪን ስፎርሳ ዝነበረ ኣብ 40ታት ኣብ 50ታት ንሕና ኮፍ ኢልና ከለና ኣብ ወፃኢ ካልእ እንታይ ክትከውን እያ ኤርትራ፣ መጨረሻ እንታይ ክኸውን እዩ ገለ ዝብል ዕላማታት ብሰፊሕ ይዝረበሉ ኣሎ ኩሉ። ገሊኡ ከዓ ደስ ዝብል፣ ደስ ዘይብል መገዲ ገፁ ይኸይድ ንርእዮ ኣለና። ካብቲ ዝነበረና ርክክብ ኔትወርክ፣ ነዊሕ ኢና ተቃሊስና፣ ነዊሕ ኢና ሰሪሕና ኣብዚ ስራሓት እዚ። ሕጂስ ፅቡቅ ኔትወርክ ኣለና፣ ክንእክብ ንኽእል ኢና ወረ። እቲ ዝረኸብናዮ ወረ እንታይ እዩ? ይእለመልና ከም ዘሎ ንርኢ ኣለና። ሕጂስ ንሕና ከበይ ኣለና? ፅባሕ ንግሆ እዚኣን እዚኣን እታ መፍትሒ ሃንዲስናያ ዘለና፣ ኣብዚኣ ተሰማሚዕና ኣለና እሞ ንዑ ተቐበልዋ ኢልካ። ይቕሬታ፣ ይእለመልና ኣሎ ክትብል ከለኻ ሲ እንታይ ማለት እዩ? ካልእ ስርዓት ክትከል ኣብ ኤርትራ ብካልኦት ኣካላት ማለትካ ድዩ? እንታይ ማለት እዩ? እወ፣ ብዙሓት ሓይልታት ኣለዉ። እዚ ዘሎ ስርዓት ከዋፅእ ከም ዘይክእል ዳርጋ ኣብ ዝበፅሕዎ ይመስሉ። እዚ ካብቲ ናትና ትንተና እዩ፣ ካብቲ ንወስዶ ዘለና፣ ካብቲ ዝመፀና ወሬ ንሪኦ ዘለና፣ ንዕዘቦ ዘለና ትንተና ኣብ መጨረሽኡ ዝበፅሐ እዩ ዝመስል እቲ ስርዓት። እሞ ከዓኒ ዕግበት ዳርጋ ኮንሰንሰስ ኣሎ። ንዝኾነ ነዚ ዝመፅእ ዘሎ መድረኽ ከገልግል ኣይክእልን እዩ ዝብል ዕግበት እውን ተበፂሑ ኣሎ። ስለዚ ንዕኡ ኬዎስ ከይርከብ፣ ከምዚ ረብሻ ከይርከብ ወይ ቅትታል ወይ ካልእ ሓይልታት ምትእትታው ከይጅምር ኣብቲ ዓዲ፣ እቲ ፀጥታ ከመይ ጌርና ክንሕዞ ንኽእል፣ ካብ ብሕጂ ከመይ ጌርና ክንተሓጋገዝ ብዝብል ብዙሕ ፈተነታት ኣሎ። ግን ከምዚ ዝበልኩኻ ኩሉ ብጥቕሙ ተደሪኹ እዩ ዝኸይድ። ኤርትራ ከዓ መራግፅ እንድያ ኮይና ዘላ፣ ኩሉ ጥቕሚ ኣለዎ፣ ነናቶም ይርእዩ ኣለዉ። እቲ ከባቢና ከዓ ብጣዕሚ ኣብ ዘይተረጋግአ ኩነታት እዩ ዘሎ። ሕጂ እቲ ሓሳብ ካብዚ ዝነቐለ እዩ። ንሕና ኣብዚ ብኾፍና፣ ንሳቶም በዚ ክሸጡና፣ በቲ ክልውጡና፣ በዚ ክቕይሱልና፣ እቲ ከመይ ጌርና ከም ንነብር፣ እንታይ ዓይነት ኩነታት ከም ዝህልወና ኣየመልክዓልናን እዩ። ሕራይ፣ ሓንቲ ኣርቲክል ንብብ ነይረ ብዓዋተ ዝተፃሕፈት ብሳልሕ ዮኑስ፣ "Fleshing out our unity government in exile" ብዝብል ኣርእስቲ ማለት እዩ። ኣብኡ ገለ ድሕረ ባይታ ጠቒሱ ኣሎ፣ ይከኣል ከም ዝኾነ ኣብ 40ታት 50ታት በዓል ኢብራሂም ስልጣን፣ ወልደኣብ ወልደማርያም፣ በዓል መሓመድ ሰዒድ ናውድ ገለ መለ ዝኣመሰሉ ብዙሕ ካብ ወፃኢ ተበጊሶም ብዙሕ ስራሓት ይሰርሑ ከም ዝነበሩን ፍረ ከም ዝተረኽቦን ብኣብነታት ኣደጊፉ ገሊፅዎ ኣሎ። ብኡ ማለት ዝመፅእ ሕቶታት ኣብ ዝምልሰሉ ዝነበረ እዋን ማለት እዩ። ኣብዚ እዋን እዚ ማለት ከም ትሪኦ እቲ ኣብ ደንበ ተቃውሞ ዘለኹም ኢኹም መቸም ነዚ ኣብ ወፃኢ መንግስቲ ክትምስርቱ ላዕሊ ታሕቲ ትብሉ ዘለኹም እሞ ከመይ ትሪኦ ማለት ኣብ ብዙሕ ነገራት ተኸፋፊሉ በተሓሳስባ እውን 1100 ጨናፍር ዘለዎ ኣተሓሳስባ ዘለዎ ናይ ተቃውሞ ደንበ እዩ ዘሎ እሞ እዚ ከመይ ገይሩ እዩ ኣብ ሓደ ሰሚሩ ሓደ ዓይነት መንግስቲ ገይሩ ከቕውም ማለት እቲ ተኽእሎታቱ ክብድ ዝበለ ኮይኑ ይስምዓኒ እሞ ብኸመይ ክቀውም? ቀሊል ነገር የለን። መጀመርያ ሓንቲ ነገር ክእርመካ፣ እዚ ነገር እዚ ንሕና ኣይኮና ንገብሮ ዘለና። ንሕና ኢኒሽቲቭ ተወሲዱ ሳልሕ ዩኑስ፣ ስለዚ ናይ ሳልሕ ዩኑስ ኢኒሽቲቭ ኢልና ንፀውዓ። ከምኡ እያ እታ ኢኒሽቲቭ። እዚ ከዓኒ ካብዚ ዝበልኩካ ድሕሪ ባይታ ዝተበገሰ እዩ። ስለምንታይ ኣድለየ? እዝን እዝን ኩነታት ስለ ዘሎ ክግበር ኣለዎ ኢልና ነቶም ዝምልከቶም ሰባት፣ እቶም ፖለቲካል ውድባት እዩ ዝምልከት። እዚ ስራሕ ናይ ፖለቲካን ውድባት እዩ፣ ናይ ሲቪል ሶሳይቲ ይኮነን፣ ናይ ሙቭመንት ይኮነን፣ ናይተን ዘለዋ ፖለቲካል ውድባት እዩ። ሕጂ እቲ ዕግበት ዘሎ እንታይ እዩ? ካብ ኣርባዓታት ጀሚሩ ክሳብ ሕጂ ዘይተፈትሐ ሪኮንሳይል ዘይኮነ ሽግራት ኣለና። ኣብ ክልተ ቤት ትምህርቲ ኢና ተኸፊልና ዘለና። እቲ ሓደ ቤት ትምህርቲ ካብቲ ናይ ኣርባዓታት ጀሚርካ ካብቲ ናይ ሓምሳታት ምእንቲ ነፃነት ዝቃለስ ዝነበረ እቲ ምስ ኢትዮጵያ ሓንቲ ኢድ የብለይን ነፃ ኮይነ ክነብር እየ ዝብል ሓይልታት ካብኡ ብታሪኻዊ መፃፅኣ ኣለዎ። እቲ ካልእ ሸነኽ ከዓኒ ካብቲ ዝነበረ ሽዑ ንሕበር ኤርትራ ቫያብል ኣይኮነትን፣ ብኢኮኖሚ ነብሳ ክትክእል ኣይትኽእልን እያ፣ ምክልኻል ኣይትኽእልን እያ፣ ገለመለ ዝበሃል ዝነበረ መናፍሕ ሽዑ ካብኡ ዝነቐለ እዩ። እዚ ሕጂ ከዓ ናቱ ምድጋም ኢና ንርኢ ዘለና። ስለዚ እቲ ቤት ትምህርቲ ኣተሓሳስባ ስኩል ኦፍ ቶት እቲ ሓደ ሸነኽ ዝሓስቦን እቲ ካልኣይ ሸነኽ ዝሓስቦን ብብዙሕ መልክዓት ይመፅእ። ሓንሳብ ብኣውራጃ መፅእ፣ ሓንሳብ ብወገን መፅእ፣ ሓንሳብ ብሃይማኖት መፅእ፣ ብብዙሕ መልክዓት እዩ ዝመፅእ ነይሩ ኣብ ተመክሮና ኣብ ዝሓለፈ 60 ዓመት። እዚ ናይ መጨረሻ ግን ከም መዐቀኒ ወይ ከም ሬፈረንስ ጌርና ክንጥቀመሉ ንኽእል እንታይ እዩ? ኣብ ክልተ ሜዳ እዩ ተፈልዩ ፀኒሑ። ሓደ ጀነራሊ እቲ ብህዝባዊ ግንባር ወይ ብህግደፍ ተኸቲሉ ዝኸይድ ስኩል ኦፍ ቶት ኣሎ፣ እቲ ተሓሳስባ ኣሎ። ሓደ ከዓኒ በቲ ጀብሃ ዝኾነ። ሕጂ ጀብሃ ወይ ሻዕብያ ክበሃል ከሎ እተን ውድባት ኣይኮናን፣ ምክንያቱ እተን ውድባት የለዋን፣ ህላወ የብለን። ስለዚ ዘየሎ ኣይትዛረብን ኢኻ። ግን እቲ ስኩል ኦፍ ቶት ፈቲና ፀሊእና ንዑ እቲ ታሪክና ብኡ ዝመፀ እዩ። ክሳብ ሕጂ ዘይተፈትሐ ነገራት ዘሎ ከዓኒ ኣብኡ እዩ ዝውከል። ንኣብነት ሕጂ ዝኾነ ሰብ እንድሕር ሓቲትካ ኣብዚ ናይ ተቃውሞ ወይ ኣብዚ ናይ ተቃውሞ ደንበ ዘሎ ሰብ ኮንስቲቱሽን እንታይ እንድሕር ኢልካዮ፣ ኣነ እዛ ናይ 97 ክትግበር ኣለዋ ገለ እንተኢሉካ፣ ኦኬ፣ እዚ ስኩል ኦፍ ቶት ናይ ህዝባዊ ግንባር እዩ ብቐሊሉ። እቲ ናይ ጀብሃ ግን ፈፂሙ ነታ 97 ኣይፈልጣን እዩ። Just as an example። ካልኣይ መዐቀኒ ክትወስድ ተደሊኻ እታ ሰማያዊ ባንዴራ ኣብ ዝኾነ ሰላማዊ ሰልፊ ዝተገብረ ገለመለ ንዓ ልዒሉ እንድሕር ኢኻ፣ እዚ ካብቲ ቤት ትምህርቲ ናይ ጀብሃ ዝወፀ እዩ። ጀብሃ ክብል ከለኹ ውድብ ኣይኮንኩን ዝብል። እቲ ኣተሓሳስባ ማለት እዩ። እዋ፣ እዋ። ከም ኣይዲዮሎጂ ጌርና ንውሰዶ ንግዜ። እዚ ኣይዲዮሎጂ ዘለዎ ከዓኒ እታ ባንዴራ ናተይ እዚኣ እያ ዝብል እዩ። ሕጂ እቲ ናይ ብህዝባዊ ግንባር ዝኣምን ነታ ሰማያዊ ኣይቀርባን እዩ። እቲ ነታ ሰማያዊ ከዓኒ ነታ ሓንቲ ኣይቀርባን እዩ። ሕጂ እዚ ንገዛእ ርእሱ ኣብ ቅድሜና ዘሎ እዩ። ዋላ እዚ ናይ ንኣሽቱ ይፈልጥዎን እዮም፣ ናይ ጀብሃ ናይ ገለመለ ይፍለጥዎ ይፍለጥዎ ይግድስን እዩ። ግን እቲ ስኩል ኦፍ ቶት፣ እቲ ኣተሓሳስባ ርዒሞሞስ ብኡ እዮም ዝኸዱ ዘለዉ። ኣብ ሓንጎሎም ኣተሓሳስባ ኣለዎም። እዚ እዩ መለለይ ናትና ዝብልዎ ኣለዎም። ንኣብነት ሕጂ ካብ 100,000 ዘይውሕድ ተጋዳላይ ሓሊፍዎ ሰውራ ኤርትራ። እዚኦም ወለዶ ኣለዎም፣ ኣሕዋት ኣለዎም፣ ዝፀለዎም ሰባት ኣለዎም፣ ገለ ኣለዎም፣ ተወጊኖም ዝነብሩ ሰባት ኣለዉ ክሳብ ሕጂ። ስለዚ እቲ ተሓሳስብኦም ከምቲ እዚ ኮምፎርት ዞን ኣለካ፣ ንዓኻ ዝመስል ወይ ኣብ ሓደ ውድብ ትራኸብ ሰብ ገለመለ ጥራሕ እንድሕሪ ትፈልጥ ኮንካ፣ እቲ ወርልድ ቪው ናትካ ኣብኡ ዝተሓፅረ እዩ ዝኸውን። ንሕና ከምኡ ኣይንርእን። ካብ ንጅምር እዚ ቃልሲ፣ እዚ ካልኣይ ቃልሲ ካብ ንጅምሮ፣ እቲ ረኣያና ኩሉ ኤርትራ እንዳርኢና ኢና ንኸይድ። ሕጂ ናይ ግድነት ኣይኮነን። ኣነ እዚ ክልቲኡ ስኩል ኦፍ ቶት ንብሎ ዘለናስ ናይ ግድነት ኣይኮነን ኣነ ክድግፎ። ዘይድግፎ ብዙሕ ነገራት ኣሎ። ግን ብዛዕባ ኣይኮነን፣ ብዛዕባ ኤርትራ እዩ እቲ ዘረባ። ኤርትራ እንተኸይድና እቲ ሓቅነት ናቱ ኳነ ኣብዚ ክልተ ስኩል ዝተኸፍለ እዩ። ሕጂ ኩሉ እቲ ዘባእሰና ነገር፣ እቲ ዘፈላልየና ነገር እንድሕር ርኢኻ ኣብኡ ኢኻ ክትፀምቆ ትኽእል። ስለዚ እሱ እዩ ተን ሓቂ ሪኮንሲሊዬሽን ዘድልዮ ንሱ እዩ። ሜንታል ስቴት ናትካ ኣበይ ከም ዘሎ እዩ። እወ፣ ሕጂ ከምቲ ዝበልካ እቲ ተሓሳስባ ኢኻ ትገልጸለይ ዘለኻ ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ዝጸንሐ ኣተሓሳስባ ኣብቲ ህዝቢ እውን ስለ ዘሎ ንዑ ንምትዕራቕ ኣተዓሪቕካ ድማ ሓደ ነገር ምፍጣር እዩ። ኣብዚ ግን መንእሰያት ኣብዚ እንታይ ዓይነት ኣተሓሳስባ ኣለዎም ኢልካ ትኣምን? ነዚ ነገር እዚ ይርዕምዎ ድዮም? ኣብ ክልቲኡ ኣተሓሳስባታት ኣለዉ ድዮም? ኣብ ገሊኡ ማለት ሓድሽ ሓሳባት ይመፅእ ኣሎ ኣብዚ 10 ዓመት፣ ኣብዚ 15 ዓመት ኣብቲ መንእሰይ ወለዶ ማለት እዩ። ዜሩ ዜሩ ድማ እታ ሃገር ናይቲ ንእሽተይ ወለዶ እያ። ስለዚ ኣብዚ ከመይ እዩ ኣኮሞዴት ክኸውን እዚ ጉዳይ ኣተሓሳስባታት፣ ዝተፈላለዩ ኣተሓሳስባታት ዝመፅእ ዘሎ ብዚ ሕጂ ሓድሽ ወለዶ ዘሎ ማለት እዩ? እወ፣ እንታይ መስለካ ሰመረ፣ ብዙሕ ሰብ ዝጋገዮ እንታይ መስለካ? መጀመርያ ነገር ናይ ፖለቲካ መስርሕ ናይ መሰል መስርሕ እምበር ናይ ዕድመ መስርሕ ኣይኮነን። መዐቀኒ ናቱ ዜግነት እዩ። ነፃነት ናይ ሓደ ዜጋ እዩ ዝውስኖ። ወዲ 15 ዓመት ድዩ ወዲ 80 ዓመት ድዩ እሱ ኣይውስኖን እዩ። ምክንያቱ ንስኻ ዝኾነ ይኹን ዕድሜኻ ኣብቲ ናይ ኤርትራ ፖለቲካ ክትዋሳእ መሰል ኣለካ። ኣነ ንእሽተይ እሞ ንስኻ መሰል ኣይበካን ኣነ እየ ዝወስዶ እንተኢሉ እንታይ ዓይነት መንግስቲ ኣሎ፣ እንታይ ዓይነት ስርዓት ኢና ክንኸውን ንደሊ ዘለና? ሓደ ሰብ በቲ ዓቕሙ መሰል ኣለዎ ኣብቲ ፖለቲካ ክዋሳእ። ስለዚ እዚ ናይ ዕድመ ነገር ንበይኑ ዝወፀ እዩ። ኖ፣ ነቲ ነገር ግን ክዓስሎ ተኮይኑ፣ ክስዕቦ ተኮይኑ ግን እቲ ዝበዝሐ ኣካል ናይቲ ሕብረተሰብ ክቕበሎ ኣለዎ መስለኒ። እወ፣ ብልማድ ከምኡ እንዲና ኮይንና፣ ኣተሓሳስባና ክሳብ ሕጂ ካብቲ ናይ ፓርቲ ኣይወፀን ዘሎ፣ ካብቲ ናይ ውዳቤ ኣይወፀን። እዚ ዘረባ እዚ ብዛዕባ ፓርቲ ኣይኮነን፣ ብዛዕባ ውደባ ኣይኮነን፣ ብዛዕባ መንግስቲ። መንግስቲ ነቑም ክትብል ከለኻ እተን ፖለቲካል ውድባት ዝዓምኦ ዕማም እዩ። መንግስቲ ግን ፓርቲዛን ኣይኮነን። ምክንያቱ ሕጂ ኣብ ዘለኹም ኣብ ኣውስትራልያ ዘሎ መንግስቲ እንታይ እዩ? ናይ ሓደ ፓርቲ ድዩ ኮሊሽን? ኣብ ዩሮፕ ግን መዓት ናይ ኮሊሽን መንግስታት እየን ዘለዋ። ማልቲ ፓርቲ ሲስተም ንብል፣ ምሽ ሕብረ እንታይ እዩ? ሕብረ ብዙሕ። ብዙሕነት ዘለዎ ፓርቲ ንብል። ዳሕራይ ከኣ ክሓብራ ኣለዎም ገለመለ። እንድሕር ውድባት ሓቢረን ታይራኒ ዲክቴተርሺፕ ኢኻ ትፈጥር፣ ህግደፍ ኢኻ ትፈጥር። ግን እተን ዘለዋ ውድባት በብቲ ናተን ሓሰባ ክሸጣ ክኽእላ ኣለወን። እዚ ናተይ ፕሮግራም እዩ ዘዋፃእካ፣ እዚ ናተይ ፕሮግራም እዩ ዘዋፃእካ ኢለን ንኤርትራዊ ዜጋ፣ ንንእሽተይ ንበይኑ ንዓቢ በይኑ ፕሮግራም የለን። ናይ ሃገር ፕሮግራም ዝኾነ ንኩሉ ዝሓቅፍ ፕሮግራም የቕርባ። ኩሉ ከኣ ሓሓደ ድምፂ እዩ ዘለዎ። ንእሽተይ ስለ ዝኾነ ክልተ ድምፂ ኣለዎ፣ ዓቢ ስለ ዝኾነ ፍርቂ ድምፂ ኣለዎ ኣይኮነን። ኣብቲ ኣድሚፅካ ነቲ ዝሰማማዓካ ፕሮግራም ዕሰሎ ከም ዜጋ። እንድሕሪ ዘይሰማማዓካ ኮይኑ ከኣ ኣይትዕሰሎ። ኖ፣ ኣነ ክልቲኡ ይሰማማዓኒ እንተልካ ከኣ ኦፖዚሽን ትኸውን። እዚ ክትገብር እንተኾንካ ግን መንግስቲ የድልየካ። እቲ መንግስቲ እዩ እዚ ክሰርዖ ዝኽእል። መንግስቲ ብሽም ህዝቢ ዝዛረብ እዩ። ፓርቲ ብሽም ህዝቢ ክዛረብ ኣይክእልን እዩ። ፓርቲ ብሽም እቶም ኣባላቱ እዩ ክዛረብ ዝኽእል። ዝኾነ ለውጢ ዝገብሮ ብሽም ኣባላቱ እዩ ዝገብሮ። እቲ መንግስቲ ዝቐውም ዝሕሰብ ዘሎ ኣብ ወፃኢ ማለት እዩ፣ በዓል መን እዮም ክሳተፍዎ ማለት እዩ? ማለት እቲ ኣተሓሳስባ ከም ዘሎ ኮይኑ ኣብ ክልተ ተገዚዑ፣ ግን ከመይ ዝበሉ እዮም ኣብኡ፣ ማለት እቲ ምንቅስቃሳት ከመይ ዝመስል ዘሎ፣ ማለት ክንሪኦ ምእንቲ ከመይ ከም ዝመስል። ፖለቲካሊ ብስኩል ኦፍ ቶት ኢና ንሓስብ ዘለና። ብስኩል ኦፍ ቶት ክንሓስብ ከለና ኣብ ክልተ ዝተኸፍለ እዩ ዳርጋ እቲ ፖለቲካ ናትና ኣብዚ ሕጂ ግዜ ዘለዎ። ሓደ እዞም G15 ዶ G13፣ ናይዞም እሱራት ዝካፈሉ፣ እዞም ካብ ሳዋ ዝሃደሙ፣ ገለ ዝሃደሙ፣ እዚኣቶም ኩሎም ኣበይ እዩ እቲ ናቶም ቀልቢ ወይ እቲ ረኣይኦም ሲ ኣበይ እዩ ዘሎ? ኣብቲ ናይ ህግደፍ ዝነበረ ወይ ናይ ህዝባዊ ግንባር ዝነበረ፣ ሶሪ፣ ናይ ህዝባዊ ግንባር ዝነበረ ኣተሓሳስባ እንድሕር ኮይኑ፣ የተሓሳስብኦም ምስቶም ከምኦም ዝኣመሰሉ ኮሊሽን ይግበሩ፣ ልፍንቲ ዝኾነ ምትሕብባር ይግበሩ፣ ካልእ መስርሕ ገይሮም ምስኣቶም እዮም ክሰርሑ ዘለዎም። እቶም ኖ ንሕና ፕሮግራምና ናይቶም ካልኦት ይቐርብ ዝብል ከኣኒ ባይቶ ኣሎ፣ ውድባት ኣሎ፣ ኣብኣ ኣትዩ ምስኣቶም እዩ ክሰርሕ ዘለዎ። ግን መንግስቲ ከቕውም እየ ክብል ከሎ ሓደ ውድብ ሓላፍነት ወሲዱ እዩ ዘቑሞ። ሽዑኡ እቲ ዝካፈሎ ክካፈሎ እዩ፣ እቲ ዘይካፈሎ ከኣ ይቃወሞ ኣሎ ማለት ተቃዋማይ ኮይኑ ማለት እዩ። Just like any ኣብ ዝኾነ ዓለም ከም ዝግበር፣ እንድሕሪ ኣብቲ መንግስቲ ዘይትካፈል ኮንካ ተቃዋማይ ኢኻ ትቁፀር። ግን ዝጎየካ፣ ዝኣስረካ፣ ዘሳጎካ ሰብ የብልካን። እታ መንግስቲ እውን ትፈልጠልካ እያ ተቃዋማይ ምዃንካ። ከም ተቃዋማይ በቲ ሕግታት ዘሎ፣ ዝኾነ እቲ ሕግታት ዘሎ እሱ እቲ መንግስቲ ከውፅኦ ኣለዎ። ስለዚ መንግስቲ ቀይሙ ማለት ስርሑ ወዲኡ ማለት ኣይኮነን። ግን እቲ መንግስቲ ብዙሕ ስራሕ እዩ ክህልዎ። ሓደ ነገር ካብቲ ቀዳማይ ክረአ እንታይ እዩ? ፓርቲ ማለት እንታይ ማለት እዩ? ክሳብ ሕጂ ፓርቲ ማለት እንታይ ማለት ምዃኑ ይንፈልጥን ኢና። ፓርቲ ጥራሕ ኢና ንብል። ሕጊ የብሉን። ከመይ ገይሩ እዩ ክቐውም? መን እዩ ዘቑሞ? እንታይ ዓይነት እንታይ ከማልእ ኣለዎ ፓርቲ ክኸውን ሓደ? እዚ ከም ሕጊ ክህልወና ኣለዎ። ንሕና 20 ዓመት 30 ዓመት ንቃለስ ኣለና፣ ክሳብ ሕጂ እዚ ሕጊ እዚ የብልናን። ከምኡ ዘይብልና ከዓኒ ስራሕና ክንሰርዕ ኣይንኽእልን ኢና። ሲቪል ሶሳይቲ እንታይ እዩ? ሙቭመንት እንታይ እዩ? እዚታት ክንንፅሮ ክንክእል ኣለና። እንተዘይኮነ ሓደ ሎሚ ንእሽተይ ኣኼባ ገብር 20 ሰባት ይእክብ ፖለቲካል ፓርቲ የብለካ። ቬቲን የድልዮ እዚ መን ምዃኑ ሬዚሜ ናቱ ይትፈልጥን ገለ ይትፈልጥን፣ ግን እተን ውድባት ዝፀንሓ እየን፣ ታሪክ ኣለወን። እዚ ታሪኸን ማንም ሰብ ከልግሶ ኣይክእልን እዩ። ብኡ ኢና ከዓኒ ወላ ከይተመጣ ናይ ህግደፍ ኣይድግፍን እየ፣ ኣነ ጀብሃ ኣይድግፍን እየ ገለመለ ይብል። ኩሉ ሰብ እዩ ከምኡ ዝብል። ግን እቲ ረኣይኡ ናቶም እዩ። ካብኡ ዝተፀልወ እዩ። ሓድሽ ዝመፀ ኣረኣያ ትፈልጥ? ሓድሽ ኣረኣያ ሳብ የሎ። የሎና ሓድሽ ኣረኣያ። ኣብዚ ኣብ እናን ዘውር ኣብተን ሶሻሊ ስታብሊሽድ ዝኾና ዝፈላለያና ዘለዋ ነገራት ንሰን እንተዘይኮይነን ሓድሽ ነገር የብልናን። ብቴክኖሎጂ ብገለመለ እዚ ዴቨሎፕመንታል እዩ። እዚ ናይ ኢኮኖሚ፣ ናይ ትምህርቲ፣ ናይ ገለ እዩ፣ ናይ መንግስቲ ኣይኮነን። እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ SBS እዩ። ማለት ኣብ ማለት ብዙሓት ሰባት እንታይ ዝብሉ ኣለዉ፣ እቲ ለውጢ ኣብታ ፅሕፍቲ እውን ኣንቢብያ ነይረ ማለት እዩ። ለውጢ ኣብ ውሽጢ ሃገር እዩ ዝመፅእ፣ ኣብ ደገ ኣቑምካ መንግስቲ ክሳብ ክንደይ ኣድማዒ ክኸውን እዩ ህዝቢ ኤርትራ ዘይፈልጦ ማለት እቲ ውሽጢ ዘሎ እቲ ማጆሪቲኡ ስለ ዘሎ እዩ ዝብል ዘረባታት እውን ኣሎ እሞ እዚ ብኸመይ እዩ ክምለስ ዝኽእል እዚ ሕቶ እዚ? እንታይ ይመስለካ? ማንም ኤርትራዊ ሎሚ ኣነስ ነዚ መንግስቲ ከውድቆ እየ እንተኢሉ ዓቕሚ ሃብካ እዩ ዝበሃል። ምክንያቱ ኣነ እየ ዝቕይሮ እምበር እስኻ ኣይትቕይሮ ንኻ ክትበሃል ኣይትኽእልን ኢኻ። እቲ ለውጢ ካብ ዓዲ እንተዝመፅእ ደኣ እንታይ ድዩ ሓልክስክስ ኣቢሉና እዚ ኩሉ ዓመታት ካብ ውሽጢ ዶ ካብ ውሽጢ ዶ እንዳተባህለ እኳ ኢና ንፅበ ነርና። ግን እቲ ውሽጢ ዘሎ ክሓስብ ኣይረእናዮን፣ ከመዓራሪ ኣይረእናዮን። እቲ ዝነበረ ንኣሽቱ ተቃውሞታት ዝወፅእ ዝነበረ ከዓኒ በቶም ተስፋ ጌርና እዚኦም ለውጢ ከምፅኦም ንብሎም ዝነበርና ንሳቶም እዮም ዝጉዕፅፅዎ ነይሮም። ናይ በዓል ወዲ ሓጂ እንድሕሪ ርኢኻ፣ ናይ ማይ ሓባር እንድሕሪ ርኢኻ፣ ክሳብ ብርሃነ ብርሀ ሕጂ ንኣብነት ኣነ እንታይ ኢለ ነይረ? ብርሃነ ብርሀ ደፊሩ ፅሒፉ ኣሎ፣ እዚ ሰብኣይ ዝተተኣሲሩስ ሓላፍነቱ ኣብ እንግዳዕኹም እዩ ዘሎ ኢለ ነይረ። ይኣምነላ ኢኻ እዚኣ። ንሱ ክእሰር ከሎ በይ ነይሮም። ስለምንታይ መፅሓፍ ዝፀሓፍካ ተባሂሉ ይእሰር ሓደ ሓላፊ ዝነበረ እሞ ነባር ተጋዳላይ? ስለዚስ መን እዮም እቶም ተስፋ ንገብረሎም ዘለና? እቶም እስኻ ትፈልጦም ሰባት ድዮም? እቶም እከለ ዝፈልጦም ወላ እቶም እከለ ዝፈልጡ? ሓደ እኳ ኣይኮነን። ሞኖሊቲክ ኣይኮነን እቲ ኤርትራ ዘሎ ሓይልታት ገዛእ ርእሱ። ከምቲ ወፃእ ዘሎ ነናቱ ፍርሂ ገለ ሒዝዎ ዘሎ እምበር ነናቱ ተሓሳስባ ዘለዎ እዩ። ኣሳራይን ተኣሳራይን እዩ ዘሎ ኣብ ኤርትራ ሎሚ። ገፋዓይን ተገፋዓይን እዩ ዘሎ። ሕጂ ንመኖም ኢኻ ትፅበ ዘለኻ? እንተ ደኣ እሳቶም ከምፅዎ ክኢሎም ምቐለለ ረጎደልና። ንምንታይ ለውጢ ገይሮም ሎሚ ንዑ ሰላም ኣዚዝና ኣለና፣ ኣብ ዝብፃሕ በፂሕና ኣለና፣ ዓድኹም ተመለሱ፣ ዓዲ ሰላም ክኸውን እዩ፣ ዓዲ ሕጊ ክኸውን እዩ፣ ከምኡ ዶ ይብሉናን? እንታይ ኣነ ነዛ ገዛ ርእሰይ እጠቕዓሎም ፅባሕ ንግሆ። ምክንያቱ እሱ እዩ ዘድልየና ዘሎ። ግን ብኡ ካብ ዘይመፀአ እቲ ብደገ ዘሎ ፈተናታት ከዓኒ ኣይገበር ክትብል። ሕራይ፣ ማለት ነዚ ንምምስራት ሓደ ሓሙሽተ ሽዱሽተ ምዕራፋት ከም ዘሎ ኣንቢበ ኣለኹ እሞ፣ ክሳብ እንተዘይተጋግየ ክሳብ ጉንበት ዝኸይድ እዩ ማለት እዩ። መወዳእታ ክሳብ ጉንበት 24 ዝበፅሕ ኮይኑ ተሰሚዕኒ እሞ እንታይ እዩ ክግበር እስኪ፣ ማለት ብሓፈሻ እንታይ እዩ እቲ ምንቅስቃስ? ክልተ ካምፕ ንብሎ ዘለና፣ እዚ ክልተ ስኩል ኦፍ ቶት ንብሎ ዘለና፣ ወከልቱ ይመርፅ፣ ታስክ ፎርስ ይግበር፣ ፕሪፓራቶሪ ኮሚቴ ይግበር። ሽዑ እዛ ፕሪፓራቶሪ ኮሚቴ ሓንሳብ ኮፍ ኣቢላ ኣብታ ምምስራት መንግስቲ ምስ በፅሑ ድሕሪኡ ሓላፍነት የብላን፣ ሓላፍነታ ትውርድ። እታ መንግስቲ ካብ ሽዑ ጀሚራ፣ እንታይ እዩ ዝበል፣ ቴክኖክራትስ ተለሊ፣ ዝሕግዝዋ ተለሊ። ምክንያቱ ብዙሕ ዕማማት እዩ ዘለዎ። ናይ ዲፕሎማሲ ሕንፃፅ ክህሉ ከሎ፣ ናይ ፓርቲ ሕንፃፅ ከም ዝብለካ ፅናሕ ክህሉ ኣለዎ፣ ናይ ፕሬስ ሎው ክህሉ ኣለዎ። ካብዚ ንውሰድ ካብቲ ንውሰድ ሕግስ ክህልወና ኣለዎ። እዚ እቲ ሕግታትና፣ እዚ እቲ ዕማምና፣ እዚ እቲ ትልምታት ናትና ኢሉ ኣፍሊጡ ደገፍ ናይ ህዝቢ ዝረኽበሉ እውን ግዜ ስለ ዝኾነ፣ ዘሎ ክእለታት ዓቕምታት ኣኪቡ ስርሑ ክጅምር እዩ። ነዊሕ ስራሕ እዩ ዘሎ። እቲ መንግስቲ ምምስራት ቀሊል እዩ። ድሕሪኡ ዝመፅእ ከዓኒ እንዳኸበደ እዩ ዝኸይድ። ሕጂስ ናይ ኩሉ ሰብ ምትሕግጋዝ ከድሊ እዩ ኣብኡ። ሕራይ፣ እቲ ሓይሊ ዕማም ሲ ነቲ መንግስቲ ክሳብ ምምስራት ዘሎ ግዜ እዩ ኢልካን እሞ፣ እቲ መንግስቲ ምስ ዝተመስረተ መን እዩ ኣፍልጦ ክህቦ? ብናይ ወፃእን ብናይ ኤርትራውያንን ገፅ ርኢና ብኸመይ እዩ ኣፍልጡ ከፍልጥ ማለት እዩ? መን እዩ ንሕና መንግስቲ ኢና ኢሉ ክመፅእ ከሎስ ብኸመይ ተፈላጥነት ወይ ኣፍልጦ ክወሃቦ? እዚ እቲ ቃልሲ እዩ። ምክንያቱ ሎሚ ንግሆ መንግስቲ መስሪትካ ፅባሕ ንግሆ ኩሎም እንዳጎዩ ፈሊጥናካ ኢሎም ክቐርቡኻ ኣይኮነን። ቃልሲ ከም ዘድልዮ ዝዕንቅፍ ሓይልታት ከም ዘሎ እዚ ኣጸቢቑ ርዱእ ነገር እዩ። ብዙሓት ሰባት ኣለዉ፣ እዚ ስራሕ እዚ ክዕወት ዘይደልዩ ሰባት ኣለዉ። ካብ ሕጂ ጀሚሮም ይጽዕሩ ኣለዉ ክዕንቅፍዎ። ግን እቲ ክስታይ ኣሎ፣ ቆራጽነት ኣሎ። ብቆራጽነት ነዚ ነገር እዚ ክንገጥሞ ኢና ዝብል መንፈስ እዩ ዘሎ። እቲ ህዝቢ እውን ዓስሎ ኣሎ። ብጣዕሚ ብጣዕሚ ሕጂ እዞም መንእሰያት ትብለኒ ዘለካ መንእሰያት ብጣዕሚ ተስፋ ደልዩ ኣለዉ። ምክንያቱ እቲ ድልየት ኣለዎም፣ ግን እቲ ክእለት ኩሉ ክህልዎም ኣይክእልን እዩ። እቶም ቴክኖክራትስ ከዓኒ ኣብ ነናቶም ነገር ክስታይ ኮይኖም ኣብቲ ናይ ብሕቶም ነገራት ዝተኣስሩ እዮም። ሕጂስ እንድሕር ናይ ሓቂ ስራሕ ክስራሕ ኮይኑ እቲ መንእሰይ እቲ ንሕና ንፈልጦ መንእሰይ ብጣዕሚ ተሓጒሱ እዩ ዘሎ። መፍትሒ ይመፃልና እዩ ዝብል ዘሎ። መን ኣምፅኦ እቲ መፍትሒ ኣይኮነን፣ ይመፅእ ዶ እቲ መፍትሒ እዩ ዘሎ እቲ ነገር። እቲ ማእከል ዘሎ ቁሩብ ንሱ ቁሩብ ምኽሪ ከድልዮ እዩ፣ ቁሩብ ኣተሓሳስባ ከድልዮ እዩ። ምክንያቱ ኣነ ኣብዚ ቦታ ዝረኽቦ እየ ነፍሰይ እንድሕር ኢሉ ምስኣቶም ዝርርብ ክጅምር ዘለዎ፣ ምስ ካልእ ዝዛረበሉ ሰብ የብሉ። ፖለቲካል ፓርቲ ክኸውን ኣለዎ መጀመርያ ነገር። ግን ዝኾነ ኣነ ከምዚ በሃል ከምዚ ዴሞክራሲ ገለመለ ይበሃል ንዑ ፍለጡኒ ከምኡታት ኣይሰርሕን እዩ። ምክንያቱ እዚ ስታብሊሽድ ውድባት ኢና ነልዕል ዘለና። እዚአን ስታብሊሽድ እየን። ምስ እዚኣተን ተሰማሚዑ ኣብ ሓደ ጎኒ ካብቲ ክልተ ጎኒ ሒዙ ክቕፅል ይኽእል እዩ። እዚ እቲ ዝበለፀ እዩ፣ ኣቋራጭ መገዲ እዩ፣ ብዙሕ ነገራት ክዓፅወልና ይኽእል እዩ። ኖ ክልቲአን ኣይሰማምዓንን እንተኢሉ ከዓ ከምቲ ዓንተቦ ዝበልኩካ ከዓኒ ኣነ ተቃዋማይ ናተን እየ ኢሉ ከማን ተቃዋማይ ክኸውን ይኽእል እዩ። ስለዚ ኣነ ከም ዝርዳእኒ ዘሎ እዘን ክልቲአን ዓበይቲ ውድባት ትብለን ዘለካ ማለት እቲ ኣተሓሳስባ ማለት እቲ ናይ EPLF ን ELF ን ኣብ ሓደ ድዩ ክመፅእ ማለት እዩ? ከመይ እዩ? ወይስ ኮኣሊሽን እዩ ክፍጠር? እሱ ደኣኒ እሱ ደኣ ናይ ፓርላማ ስራሕ እንድዩ፣ ናይ ፍሪ ፕሬስ ስራሕ እዩ፣ ናይ ክኢላታት ስራሕ እዩ። እሱ ግን እቲ መንግስቲ ዝቐውም ዘሎ ምእንቲ እቲ ዝግበር ስራሓት ሲ መልክዕ ክሕዝ፣ መልክዕ ዘይብሉ ስቕ ኢሉ ኣይክእልን እዩ። እንተ ደኣ ሓላፊ ኣለካ ዝኾነ ሰብ እውን ክርኢ ከሎ ኦኬ ተቃውሞ ናይ ኤርትራ መን እዩ ሓላፊኣ ክብሉ ከለውስ እከለ ዝበሃለሉ ከነጥሪ ክንክእል ኣለና። ሕጂ እኮ ምስ ተቃውሞ ክዛረብ ዝደለየ ሰብ ኢሳያስ ይፈልጡ፣ ኢሳያስን ውድቡን። እቲ ካልእ ግን መን እዩ ስፖክስፐርሰን፣ መን እዩ ብሽም ዝተቃውሞ ዝዛረብ ኢልካ እኮ ንሕና ኣይንፈልጦን። ኣሽንኳይ ዶ ሓደ ተገዲሱ ካብ ወፃኢ ክሓትት ዝመፅእ ሰብ። ስለዚ ሓደ ኣፈኛ ክህልወና ኣለዎ፣ ብሽም እቲ ተቃውሞ ዝዛረብ፣ ብሽም እቲ ተቃውሞ ሓላፍነት ዝፀውር ሰብ ክህሉ ኣለዎ። ቫኪዩም ተመፂኡ ከዓ ክዋሳእ ዝኽእል ከምዚ ትብሎ ዝፀናሕካ ከዓ ዝኾነ ኣብ ውሽጢ እንድሕሪ ሓደ ለውጢ ተገይሩ ከዓ ምስኡ ክተሓባበር ዝኽእል ቅሩብነት ክህልዎ ኣለዎ፣ ክተሓባበር ምስቲ ውሽጢ ዘለዎ። እዚ ቀልጢፍካ ካብ ዓቢ ምፍሕፋሕ ዓቢ ጋግ ካብ ዝፈጥር ቀልጢፍካ ክፅገን ዝኽእል ነገር እዩ። እንተ ደኣ ሓደ መንግስቲ ኣሎ ብደገ ምስቲ ውሽጢ ዝግበር ምስኡ ተዘራሪቡ ኣብ ሓደ መፍትሒ ክበፅሕ ይኽእል እዩ። ስለዚ ብኡ ኣቢሉ ኩሉ እቲ ሽግራትና ዘሎ ብዝቐረበ መገዲ ብዝቐለለ መገዲ ይፍታሕ። እቲ ዘይተፍትሐ ከዓኒ መገዱ ይሕዝ። ኣብ ዩኒቨርሲቲ ክፍታሕ ዘለዎ ከታ ኣብ ዩኒቨርሲቲ ይግበረሉ፣ ብሕጋዊ ናይ ሕጊ ክኢላታት ክፈትሕዎ ዘሎ ነገር ከዓኒ ንዓቶም ይወሃብ፣ ሰም ፈትሕዎ። ናይ ጥዕና ዘሎ ነቶም ናይ ጥዕና ሞያታት ይወሃቦም፣ ናይ ትምህርቲ ዘሎ ነናቱ ሞያ ይወሃቦም። እዚ መንግስቲ ፓርቲ ኣይኮነን። መብዛሕትኡ ሕጂ ንሕና ብናይ ፓርቲ ብናይ ውዳቤ ኣመፃፅኣ ስለ ዝመፃእና ዝኾነ ነገር ኣኼባ እንተተባሂሉ ውደባዊ ኣኼባ እዩ ዝረኣዮ ዘሎ እቲ ሰብ። ውደባዊ ኣኼባ ኣይኮነን እዚ። እቲ ዝቀውም ከዓኒ ኮኣሊሽን ጋቨርንመንት እዩ። ካብ ክልተ ውድብ ዝቆመ ኮኣሊሽን ጋቨርንመንት እዩ። ትራንዚሽናል ምስቲ ኩነታት ኣተሓሒዝካ ዝመፅእ ነገር እዩ። ምስቲ ቅልጡፍነት፣ ምስቲ ህፁፅነት፣ ምስቲ ሪስክ ዝጥምተና ዘሎ ህፁፅ ነገራት ስለ ዘሎ ንዕኡ ንምግጣም ዝግበር ዘሎ ናይ ቅልጡፍ ነገር እዩ እምበር ብዙሕ ግዜ ማለት ኣብ ከምዚ ብፍላይ ኣብዚ ናይ ተቃውሞ ዘሎ ህዝቢ ኩሉ ግዜ ዘልዕሎ ሕቶ ክላ ኩሉ ግዜ ከምኡ ምስ ተባሃለ ኣበይ ናይ ሓድሽ ነገር እዩ ሕጂ ጀሚሮም ፍንጣሕ ዝበሃል ዘረባታት ኣለዉ። ዝተፈላለየ ኣወዳድባ ገለመለ ነይሩ። እዚ ፍሉይ ዝገብሮ መንግስቲ ስለ ዝኾነ ድዩ? ቅድሚ ሕጂ ከተፈቲኑ ነይሩ ድዩ ኣብዚ 20 30 ዓመታት ወይስ ናይ መጀመርያ ተመክሮ እዩ? ኩሉ ግዜ እቲ ሕልሚ ኣሎ። ኩሉ ግዜ ሓደ ወካሊ ዝኾነ ሓይሊ ንግበር ዝብል ኣሎ። ግን እቲ ካልእ ውድባዊ ፍልልያት እንዳኣተዎ ኣብ ሓደ ክንበፅሕ ኣይከኣልናን። ዝኾነ ተቃዋሚ ካብዚ ንሕና ንከታተሎ ለይቲ መዓልትና ንከታተሎ ነርና። ዝኾነ ተበግሶ ገይሩ ክጅምር ከሎ ዘኸንድዶ እምበር ዝድግፎ ውሑድ እዩ። ሕጂ ሳብ ገለ ክንበፅሕ ኣይከኣልናን። ግን እቲ መንግስቲ ገበር ዝብል ነዊሕ እዩ። ካብ 98 ኣቢሉ ካብ 97 ካብኡታት ዝነበረ እዩ። ኣብ 2000 ከዓኒ ጎሊሑ መፂኡ ነይሩ። ብዙሓት ሰባት ፅሒፎምሉ እዮም፣ ብዙሓት ሰባት ሓሲቦሞ እዮም፣ ብዙሓት ሰባት ፕሮፖዝ ገይሮም እዮም። ግን እቲ ኩነታት ብሱል ኣይነበረን። ሎሚ እቲ ኩነታት ብሱል ኣሎ። ምክንያቱ እቲ ኩነታት ሕጂ ብናትና ሓሸውየ ዝካየድ ኣይኮነን ዘሎ። ካልእ ሓይልታት ይኣትዎ ኣሎ። ኣብ ሓደጋ ኢና ዘለና። ብጣዕሚ ህፁፅ ኩነታት ኢና ዘለና። ስለዚ ብኣፈርክቡ ስለ ዘለና ተቐላጢፍና ክንቅረብ ኣለና። ቫኪዩም ከይፍጠር፣ ንሃገርና ኣብ ሓደጋታት ከይነሳጥሓ ንቐልጥፍ ብዝብል እዩ። ስለዚ ፍሉይ ዝገብሮ ስኒ ማለት ናይ ኢመርጀንሲ ወይ ከዓ ናይ ማለት ሃታ ሃታ ስለ ዝኾነ እዩ ኢኻ ትብለን ዘለኻ ወይስ? እሱ ዝገብሮ ዘሎ ከዓ እቲ ፖለቲካዊ ኩነታት ኣብቲ ከባቢና ዘሎ እዩ። ፖለቲካዊ ኩነታት ኤርትራ ዘሎ ድሕሪ እዚ ዕግርግር ዝመፃና ሃቦብላ ከዓ እንታይ ምዃኑ ክረኣየና ስለ ዝኽእል ብዙሕ ሓደጋታት ይጥምተና ዘሎ። ስለዚ ክንቅልጥፍ ኣለና። እዚ ንገዛእ ርእሱ ናቱ ዳይናሚክስ ፈጢሩ ነቲ ሰብ ከም ዝቕልጥፍ ይገብሮ ኣሎ። ናይ ወፃኢ ኣማኸርቲ ወይ ሓገዝቲ ኣለውኹም ድዮም ወይስ ኩሉ ብኤርትራውያን ዝግበር? ኤሪትሪያን ኢኒሽቲቭ እዩ ፈፂሙ። ኣነ ትፈልጠኒ ኢኻ፣ ተኣሽሙ ኣለኒ፣ ኣለርጂ ኣለኒ እዚ ናይ ወፃኢ። ኣብታ ክትደልዮ ከለኻ ብቁሉዕ ነገር ፀዊዕካ ኣብዚኣ ሓግዘኒ፣ እዚኣ ደሊ ኣለኹ ክትብሎ ብቁሉዕ ክህሉ ኣለዎ። ግን እዛ ምትእትታው ናይ ወፃኢ ኣይፅብቕትን እያ። ስለዚስ ዋናታት ናይቲ ጉዳይና ክንከውን ስለ ዘለና፣ ግን it doesn't mean እንዳተፃረፍካ እንዳተባእስካን ጎነፅ እንዳፍጠርካ ኣይኮነን። ብፅቡቅ ፅቡቅ ዲፕሎማሲ ክህልወና ክኽእል ኣለዎ። ግን ብውሕድ ተቐበልትስ ክህልዉካ ኣለዎም ማለት ገለ ብኣይዲዮሎጂ ይኹን ብኣተሓሳስባ ገለ ምሳኻ ዝመሳሰሉ ሓይልታት ናይ ወፃኢ ኣብ ዝኾነ መንግስቲ ዝምስረት ማለት እዩ። ዋላ እቲ ድሮ ዝተመስረተ መንግስቲ እውን ኣለዎ ደገፍቲ ይኹኑ ተቃወምቲ መንግስታት ኣለዎ ካብ ወፃኢ። እወ። ምስ ተመስረተ እዩ ሽዑ ዝደሊ ሰብ ከም መንግስቲ እዩ ዝመፃካ። ክዛረበካ ዝደሊ ከም መንግስቲ እዩ ዝመፃካ። ክትዛረቦ ትደሊ እውን ከም መንግስቲ ኢኻ ትቐርቦ። ምሽ ከምዚ ተሓቢእካ ትኬት ኣብዚ ከምዚ ዓዲ ክኸይድ ደሊ ኣለኹ እሞ ናይ ትኬት ኣዋፅሎ ኢልካ ኣብኡ ዳሕራይ ተሓቢእካ ትኸይድ፣ ዝቕበለካ ከዓ ስቕ ኢሉ ዘይረብሕ ኦፊሻል ይኸውን። ክብረት የብልካን። እንድሕር ውድብ 20 ውድባት ድሕር መፅአን ሓደ ሃገር ሲ ከስተናግደን እውን ኣይክእልን እዩ። እዚ እቲ ዝዓበየ ሽግር ዝፀንሐ። ክሳብ መንግስቲ ተጌርካ ግን ቁሩብ ክብረትካ ልዕል ይብል እዩ። ንስኻ እውን ክብረትካ ሓሊኻ ስለ ትኸይድ ከም መንግስቲ ኢኻ ትራኸብ ዘለኻ። ስለዚ ክሰርሕ ዝደሊ ምሳኻ ናይ ዲፕሎማሲ ሕግታት እዩ ዝገዝኦ እሱ። ሕራይ፣ ምናልባት ኣብ መፃኢ ክንሪኦ ኢና ከመይ ከም ዝመስል እቲ መንግስቲ ዝሕሰብ ዘሎ። ገና ኣብቲ ኢንሰፕሽን ወይ ኣብቲ ናይ መጀመርያ ደረጃ ዘሎ ኮይኑ ይስምዓኒ። ስለዚ ኣብ መፃኢ እንታይ ኢና ክንርኢ ወይ እንታይ ውፅኢት ኢና ክንፅበ ማለት እዩ? ድሕሪ እቲ መንግስቲ ዝበሃል ዘሎ ምስ ተመስረተ እንታይ እዩ ንዓኻ ብፍላይ ከም ብውልቂ ኣብ ብዙሕ ኣብ ከምዚ ስለ ዝፀናሕካ ንስኻ እዚ ጉዳይ ቁሩብ ከም ተርኒንግ ፖይንት ወይ ከዓ ነጥበ መቐይሮ እዩ ኢልካ ትሓስቦ ኩነታት ድዩ? እንታይ ለውጢ እዩ ዝረኣየካ በዚ ዝመፅእ ዘሎ ኣተሓሳስባ? ነብሲ ተኣማንነት ናይቲ ተቃዋማይ ወዲቑ ዘሎ ብሓደ መዓልቲ ክልወጥ ከም ዝኽእል ተስፋ ኣለኒ። ካልኣይ እዚ ኩሉ ዘሕምመና ዘሎ ሕማማት ኣብቲ ሕብረተሰብና ኮይኑ ኣብቲ ፖለቲካና ቃሕማጥ ኣሰራርሓ ዘሎ ንሱ መልክዕ ስለ ዝሕዝ ምናልባት ፅቡቕ ጌርና ክንዋሳእ ንኽእል ንኸውን፣ ውፅኢት ዝያዳ ክህልዎ ክእል። ምክንያቱ ዘዝገበርናዮ ውፅኢት ብዙሕ ዘይምፅእ ዘሎ ምክንያቱ ኣተኣላልያ የብልናን፣ ዝኣልዮ የብልናን። ፓርቲ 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 በዚ ሓሙሽተ በቲ 20 በቲ 30፣ ሓደ ግዜ ብ40 30 ውድባት ዝበፃሕናሉ ግዜ ነይሩ። ግን ኣበይ ኣሎ እዚ 30 40? የለን። ምክንያቱ ሲሪየስ ኣይኮነን ነይሩ። ክጅምር ከሎ እውን ሲሪየስ ኣይኮነን። ይግበር ኣሎ ኢላ ድሙ ተኳሒላ ዝበሃል ከምኡ ዓይነት እዩ ነይሩ። ስለዚ ኣብኡ ኣብ ሓደ ሲሪየስ ኣሰራርሓ ከሰጋግረና ኢለ ይኣምን። ኣይ የቐንየልና ኣቶ ሳልሕ ጆሃር። ብዛዕባ እዚ ሓድሽ መንግስቲ ኣብ ወፃኢ ዝምስረት ኢሎም ካብ ዝሓሰቡን ኣብ ስራሕ ዘለውን እዩ። ኣብ መፃኢ እንዳተኸታተልና ክንከታተሎ ኢና። ንሎሚ ንዝሃብካን መብርሂ ኣዝየ የመስግነካ። Thank you ሰመረ። ባይ ባይ። ባይ። SBS ትግርኛ ብምስማዕ ዓጊብኩም ዶ? ኣብ ፌስቡክ ኣቲና ዘተና ንቐጽሎ። ላይክ ግበሩ፣ ርእይቶኹም እውን ጸሓፉ። SBS ትግርኛ ኣብ ፌስቡክ።